ሓንቲ ናማእትስ ተምሃሪት ናብ ኣፍቃሪኣ ዝፀሓፈቶ ደብዳቤ። ፍቕሪ፣ ከመይ ቀኒኻ? ኣብ ክፍሊ ወፂአ እንተዘይረኺበካ ገለ እንተገለሽን ዝፈልጥ ዘለኹ ኮይኑ እዩ ዝስምዐኒ። ብፍላይ ብለይቲ ኣብ መደቀሲየይ ክሓስበካ ከለኹ ካብ ኣድቫንስድ ካልኩለስ ዝያዳ ይጨንቀኒ። ኣብ ልዕለይ ዘለካ ሓልዮትን ኣኽብሮትን ብሓቂ ካብ ብዙሓት ደቂ ተባዕትዮ ሃገርና ብጣዕሚ ዝተፈለየ እዩ። ከም ካልኦት ኣወዳት ከምዚ ይብሉኒ እዮም፣ ከምዚ ክበሃል እየ ስለ ዘይትብልን ሽም ስለ ዘይትፈልጥ ብጣዕሚ ዕድለኛ እየ። ቁሩብ ሓሚመ እንተሪኢኻኒ ድማ ወዲያው ተጨኒቕካን ተጓይኻን ነቲ ጸገም ክትፈትሖ ትብገስ። ብእዋኑ ከዓ ፕሮብለም ሶልቭ ስለ ትገብሮ ልበይ ኣይትሻቐል ይብለኒ። ዋው፣ ብጣዕሚ እየ ዕድለኛ። ንስኻ እኮ እቲ ኣምላኽ ባሪኹ ዝሃበኒ ኳድራቲክ ኢኩዌዥን ኢኻ። ስለምንታይ ከምኡ ከም ዝበልኩ ትፈልጥ ዶ? ብሒሳብ ገይረ ንእሽተይ ክፃወተልካ። ኳድራቲክ ኢኩዌዥን ክትድገም ከሎ ከምዚ ይብል፣ ax square plus bx plus c equal to 0። A ንስኻ፣ b ኣነ፣ c ኣነ ንስኻን ኮይንና እቲ እንሓልፎ ግዜ እንትኸውን፣ x ከዓ ግደ ናይ ፍቕሪ መቐስ ዝበሃሉ ቫሪያብል ሰባት ኣብ ዘየእትዎም እናኣተዉ ዝርብሹ መቑረጺ ፍቕሪ ዝበሃሉ እዮም። ገለ ኣባላት ስድራ ቤት እውን ይሓውስ። ኣነ ንስኻን ክንፋቐር ከለና ድማ ኣብ ማእኸል ወይ ነቲ ክፍተት ተጠቒሞም ፍቕርና ዜሮ ንክገብሩ ዝጓዩ ቫሪያብል ሰባት ምጉያይ ደው ክነብሎም ኣለና። ዋይ፣ ግን እንታይ ኣእተዎም? ስለምንታይ ናይ ገዛእ ርእሶም ህይወት ጥራይ ዘይነብሩ? ቀልጢፈ ሓሳባቶም ተረዲአ እምበር ካብኡ ዝገደደ እዩ ነይሩ። ተጸጊዖም ከም ቨርቲካል ኣሲምፕቶት ከሳኽኑና እዮም ነይሮም። ግን እቲ ዝገርምን እስኻን እቲ ዘይትፈልጦን ንሕና ኢኩዌዥን፣ ንሕና ቫሪያብል፣ ንሕና ኮንስታንት ኢና። ብዙሕ ኣይትሕሰብ ፍቕረይ፣ የፍቅረካ እየ። ኣፍቃሪትካ ካብ ማትስ ዲፓርትመንት።